ርሑስ ሓድሽ ዓመት። ዞባና ዞባ ቀርኒ ኣፍሪቃ ንሓያላን ከርብሕ ብዝተቐየሰ ግዳማዊ ፖሊሲታት ንሰለስተ መዋእል ማለት ንኣስታት 80 ዓመታት ብኲናትን ግጭትን ፖለቲካውን ጸጥታውን ቅልውላዋት ተሓሚሱን ተረሚሱን ዝጸንሐ ዞባ እዩ። ኣብ መቓን ናይዚ ውሁብ ኩነት እዚ ድማ ናጽነት ኤርትራ ንጂኦፖለቲካዊ ስትራቴጂ ዓበይቲ ሓይልታት ኣየገልግልን'ዩ ስለ ዝተባህለ፣ ህዝቢ ኤርትራ ዝተነፍጎ መሰል ብገዛእ ቅልጽሙ ከረጋግጽ ን30 ዓመታት መሪርን ደማውን ሓርነታዊ ኲናት ከካይድን ንስለ ናጽነት ኣዝዩ ብዙሕ መስዋእቲ ክኸፍልን ተገዲዱ እዩ። ህዝቢ ኤርትራ መዳርግቲ ዘይብሉ ዘኹርዕ ታሪኽን ጅግንነትን ልኣላውነቱ ድሕሪ ምርግጋጽ እውን ረዚን ዋጋ ከፊሉ ዘምጽኣ ሃገር ቀሲኑ ክሃንጽ ዕድል ኣይተዋህቦን። ኣብዚ ዝሓለፈ 20 ዓመታት እንተተኻኢሉ ልኣላውነቱ ንምቕልባስ፣ እንተዘይኮይኑ ድማ ዕቤቱ ንምዕንቃፍ ካብ ቅሉዕ ወራር ክሳብ ዝተፈላለየ ግሁድን ስዉርን ፖለቲካዊ፣ ቁጠባውን ጸጥታውን ሸርሕታት ብምእላም፣ እንተላይ ዓማጽን ዘይሕጋውን እገዳ ብምስግዳድ ገስጋሱ ንምሕንኳልን መሳርዑ ንምዝራግን ብዙሕ ተፈቲኑ። ኩሉ ውዲታትን ሽርሕታትን ግን ምስ ከውሒ ንቕሓት ህዝቢ ኤርትራ ተራጺሙ ኣይሰርሐን። ዓመተ 2018 ከኣ ህዝቢ ኤርትራ ነዚ ዳግማይ በደል ብጽንዓቱን ተጻዋርነቱን በዲሁ ብኣንጸባራቓዊ ዓወት ዝወጸላ ፍልይትን ታሪኻዊትን ዓመት እያ ነይራ። እዛ እንሰናበታ ዘለና ዓመት ኣብ መንጎ ኤርትራን ኢትዮጵያን ንልዕሊ 20 ዓመታት ሰፊኑ ዝጸንሐ ኩነተ ውግእ ኣብቂዑ፣ መላእ ዞባና ናብ ሓድሽ ምዕራፍ ዝተሰጋገረላ፣ ኣብ ልዕሊ ህዝብን መንግስትን ኤርትራ ብዓሎቕ ተስገዲዱ ዝጸንሐ ዘይፍትሓዊ እገዳ ዕርቃኑ ተቓሊዑ ዝተላዕለላ፣ ብደረጃ ዞባን ዓለምን ብዙሕ ፖለቲካውን ዲፕሎማስያውን ምዕባለታት ዝተኸስተላ፣ ክብረትን ዓወትን ህዝቢ ኤርትራ ደሚቑ ዝተኾልዓላ ዓመት እያ ነይራ። ብግብሪ ከም ዝረኣናዮ፣ መድረኽ ናጽነት ልክዕ ከም ጉዕዞ ናጽነት ከቢድ ዋጋ፣ ብዙሕ ምጽማምን ጽንዓትን ሓቲቱና እዩ። የግዳስ ብመጠን ዝተጸመምናዮ ጻማና ብቐሊል ዝግመት ኣይነበረን። ልዕሊ ኩሉ ድሕነት ሃገር ምስ ክብረት ብምውሓስ ነቲ ዘሐብን ታሪኽና ተወሳኺ ርዝነት ክንድርዓሉ ክኢልና ኣሎና። ምስናይ ኩሉ ጸገማትን ድሩትነት ጸጋታትን ድማ ንህንጸት ስልጡን ሃገር መሰረት ዝኸውን ስትራቴጂያዊ መደባት ልምዓት ክንትግብር ክኢልና ኢና። ኣብዚ ዝሓለፈ ሓያል ምጽማም ዝሓተተ ምዕራፍ ዝተዋህለለ ገስጋስን ዝተነጽፈ ተሪር ባይታን ረጊጽና ኸኣ ናብቲ ጻማና እንሓፍሰሉ መድረኽ እንሰጋገር በቒዕና ኣለና። ንሰለስተ መዋእል ዝገጠመና ዘይጽወር ፈተነ ብጽንዓት ሰጊርና ናብ እሙንን ውሑስን ባይታ ክንበጽሕ ዘብቅዓና ምስጢር ብቐንዱ ዘቤታዊ ሓይልና እዩ። ሓርነት መስመር እቲ ቀንዲ ምንጪ ክብረት ምዃኑ ኣሚንና፣ እምነትና ኣብ ነብስና ጌርና፣ መሳርዕና ኣስሚርና፣ መንፈስና፣ ዓቕልን ትዕግስትን ኣስኒቕና፣ ብብርቱዕ ሕልናን ንያትን ገጽ ስለ ዝበልና፣ ጥንግናግ ተጻብኦታት ፈንጢስና ብዓወት ክንወጽእ ክኢልና ኣለና። ከም ውጽኢቱ ገና ክስገር ዘለዎ ብድሆታት ከይዘንጋዕካ፣ እዛ ሓዳስ ዓመት 2019 ብሩህ ተስፋን ዝጭበጥ ዕድላትን ኣብ ቅድሜና ኣምሪሕና ንኣትዋ ኣለና። ብዕዮና ድማ ፍኖተ ሓድሽ ምዕራፍ ከም እትኸውን ርጉጽ እዩ። ክበጽሖ ዝሓለነ ከይበጽሖ ዘይተርፍ ወትሩ ዕዉትን ጻዕረኛን ህዝቢ ስለ ዘለና። ርሑስ ሓድሽ ዓመት ንጽኑዕን ዕዉትን ህዝቢ ኤርትራ።